سلام سلام حوات مساهم زلخو حاوكم دعم فاليه Immigration Canada نتي بيجي لي حموش جويكا جروب اوف 5 سبونسر كومون بكوميونيتي سبونسر زغبر صنها نغزياوي مقراص غيركم زلو حابير له سلازي ابزا فيديو زيا كماسي تقاريصو نمنتاي اي تقاريصو كومون نخندي زاكل يخو قارص نمن يخزصلو زي دو مبال ناي سبونسرشيب كنرينا سلازي كم زر زلنا نمبر ني حدا حوي مالتي سبونسرشيب ساميت كغبرلو لي ابس فوتون كوان ابتي مين بيج نايتي سبونسر ساميت كغبرلو بورتال مالتي اذا نري زلنا سبمشن فور ذيس كاتيجوري ار ناو كلوزد زبل ما تصحيف ثاني مالتي كل ابلكيشن تصحي فيو تراي ساميت نمبالا تريفات نيرا تخونه ግን እቲ ሲስተም ክሕልፍ ኣይከኣለን ማለት እዩ ስለዚ እንታይ ኮይኑ ኢለካ ኣብቲ ሜይን ፔጅ ናቶም ኣትውን ተፈተሽኩ ዝኾነ ስታትስ ኣፕዴት ዝኾነ ኣይነበረን ካብኡ ተላዒለ ከዓኒ ንግዝያዊ ብዘይ ተፈልጠ ምክንያት ደው ኢሉ ከም ዘሎ ኣብ ናይ ቲክቶክ ታሽሙ ንእሽተይ ቪድዮ ሓፃር ቪድዮ ዘርጊሐ ማለት እዩ ብዙሓት ሰባት ከዓ ደው ኢልኩምለይ ፅሒፍኩምለይን እውን ንኩላትኩም ከብል ኣይከኣልኩን ኣብዚኣ ግን ብሕፅር ዝበለ እንታይ ምዃኑ ከብረሃ ክፍትነ ማለት እዩ ስለዚ ከም ዝበልኮ ፕሬትራንሽን መንተን ኣብቲ ናይ ጀሚሩ ማለት እዩ ትምዕፃው ቀዲሞም ነቲ ፖርታል እዮም ዓፅዮሞ ካብኡ ንፅባሒቱ ግን ኣብቲ ሜይን ፔጅ ከዓኒ ኣናውንስ ገይሮም ተዓፂ ከም ዘሎ ሓቢሮም ማለት እዩ ካናዳ ዘውፅኡ ኖቲስ ከዓ ዕለት 29 ማለት ንፅባሒቱ ኖቲስ ዘርጊሖም እንታይ እዮም ዝብሉ ዘለዉ temporary pause on intake of refugee sponsorship application from group of 5 and community sponsor ንግዚኡ ብጉጅለ ሓሙሽተ ዝግበር ስፖንሰርን ብኮሚኒቲ ዝግበር ስፖንሰርን ደው ኢሉ ከም ዘሎ ሓበሬታ ኣውፅኦም ማለት እዩ እዚ ከዓ ካብ ዕለት 29 ኖቨምበር 2024 ጀሚሩ ኣሎ ስለምንታይ እዮም ድማ ቢሎም መድሕዳር ኢና ግን ኣዝዩ ብዙሕ ዝኾነ ኣፕሊኬሽናት ብፕራይቬት ስፖንሰርሽፕ ኦፍ ሬፊጂ ስለ ኣትዩ ዘሎ ንዕኡ ዝያዳ ነቲ ኣትዩ ዘሎ ኢንቨንተሪ ወይ ከዓ ነቲ ዝኣትይዎም ዘሎ ፋይላት ዝያዳ ንምርኣዮም ማለት እዩ ስለዚ እዚ ቀፂሉ ክሳብ ናይ ወርሒ 12 ማለት እዩ ወርሒ 12 ናይ ዝመፅእ ዘሎ ዓመት 2025 ዳርጋ ናይ ሓደ ዓመት ደው ክብል ማለት እዩ እዚ ከዓ እቲ ብብዝሒ ዝኣቱ ዝነበረ ኣፕሊኬሽናት ንምቁፅፃር ተባሂሎም ዝገበርዎ እዩ ከምኡውን ዳርጋ ኣብ 2025 ግን ብከባቢ 23000 ናይ ፕራይቬት ስፖንሰርሽፕ ሬፊጂ ዝኣቱ ስደተኛታት ክትቅበል እያ ካናዳ ማለት እዩ ብሓፂሩ ግን ምስቲን ኮሚኒታት ይኹኑ ምስ ካልእ ይኹኑ ብጥብቂ ክሰርሕ ምዃኑ መንግስቲ ኢሚግሬሽን ካናዳ ዝያዳ ኣቢሉ ኣሎ እንተ ዝከኣል ኮይኑ ከዓ ዝያዳ ምምሕያሻ ትገብር ምዃኑ እውን ኣብቲ ኖቲስ ኣውፂኡሎ ማለት እዩ ስለዚ እዚኣ ነይራታ ኮይና ዘላ ማለት እዩ ኦልሬዲ መንግስቲ ካናዳ እውን እቲ ናይ ስደተኛ ናብዚ ዓዲ ናይ ምእታው መደባት ዝሓለፈ ክንከታተሎ ከም ፀናሕና ዝኾነ ምምሕያሻ ትገብር ምዃኑ ኣቢሉ ነይሩ ሓደ ካብኡ ከዓኒ ነዚ ናይ ብጉጅለ ሓሙሽተን ብኮሚኒቲ ስፖንሰርን ዝግበር ንግዚኡ ደው ኣቢልዎ ኣሎ ለናት ናይ ብጉጅለ ሓሙሽተ ሓደሽተ ኣፕሊኬሽናት ናይ ምቕባል ደው ኢሉ ኣሎ እቲ ስታትስ ኦልሬዲ ፖስት ከም ዝኾይኑ ከም ዘሎ ይገልፁ ኣለዉ ስለዚ ካብ ማሲ ደው ኢሉ እንድሕር ዳ ኢልና ካብ ዕለት 29 ኒነው ዘሎ ሓድሽ ኣፕሊኬሽን ከም ዘይቅበሉ ንብጉጅለ ሓሙሽተ ይኹን ወይ ከዓ ብኮሚኒቲ ዝኣቱ ስፖንሰር ግሩፕ ኦፍ ዝኾነ ኣፕሊኬሽን ከም ዘይቅበሉ እዮም ዝገልፁ ዘለዉ ካብ ዕለት 28 ናይ ወርሒ 11 2024 ዝነበረ ግን እቲ ኣፕሊኬሽን ድሕር ዳ ኣትዩ እቲ ፕሮሰስ ክቕፅል ምዃኑ እዩ ማለት እዩ ስለዚ ሓድሽ ኣፕሊኬሽና ድሕር ዳ ኣትዩ ኮይኑ ወላ ሓንቲ ዘሰክፍ ነገር የብልናን ጥራይ እቲ ፕሮሰስና ክንፅበይ ዘለና ቅድሚ ሕጂ ዝኣተና ሜዲካል ድዩ ካልእ ድዩ ብዙሕ ነገራት ዝሓለፍና እንተኮይና ኦልሬዲ ኣትዩ ድሕር ዳ ኮይኑ ኣፕሊኬሽን ነዚ ኣይፀልዎን እዚ ሓድሽ ኣውፅኦሞ ዘለዉ ሕጊ እንታይ እዩ ዝፀሉ ዘሎ ንብሕጂ ዝጅመረ ብጉጅለ ሓሙሽተ እዩ ዝፀሉ ንካልእ ወላ ሓንቲ ኣይፀልን እዩ ስለዚ ምናልባት ብዙሕ ንኩሉ ናይ ስፖንሰርሽፕ ናይ ካናዳ ዝተዓፀ ኮይኑ ዝስማዓና ኣሎ ከምኡ ኣይኮነን ዘሎ ነቲ ብሕጂ ዝኣቱ ንጉጅለ ሓሙሽተ ወይ ከዓ ብግሩፕ ኦፍ 5 ሓሙሽተ ግሩፕ ኮንካ ወይ ካብኡ ንላዕሊ ኮንካ ዝግበር ስፖንሰር ዳ እምበር ንካልእ ኣይፀሉን እዩ ከምኡ እውን ነታ ብኮሚኒቲ ትበሃል እውን ኣላ ግን ኩለን ኮሚኒቲ ከዓኒ መብዛሕትአን ኮሚኒቲ ብናይ በዓል ቫንኩቨር ናይ በዓል ካልጋሪ ናይ በዓል ቶሮንቶ ገለ ዘለዋ እውን ብናይ ሳህ መንበር ዝኣተዋ ክኾና ስለ ዝኽእላ ዘይክፀልወን ይኽእል እዩ ማለት እዩ ስለዚ እታ ኮሚኒቲ እንድሕር ዳ ኮይና እታ ኮሚኒቲ ናይ ሳህ መንበር ድያ ኣይኮነትን ምፍላጥ ከድልየና እዩ
انت تخالق جن نزي ايصلونيو هوفلي خاني بتي ذاتو زبلو زلو بروجرام ابزح حصري نا نبر كملسو لو ما عندنا نبرت المدنبار نزيات مسل نزا شانل تحدش زخونكم سبسكرايب كوبري زخاخركم نزا فيديو طعامت بين عند حدا رخبكم انا بقال السلام انت تبصح شير بلا ثانك يو ابقى الجزء بخالت تشتغل من لسكمي السنه